ሰላም ዝኸበርኩም ተዓዘብትና፣ ከመይ ሓዲርኩም? እንቋዕ ናብ ብርሃን ትንሳኤ ብሰላም ኣብቅዓና እንዳበልና፣ ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር ደጊምና ርሑስ በዓል ፋሲካ ክንብል ንፈቱ። ብምኽንያት እዚ ክቡር ሃይማኖታዊ በዓል፣ ኣገልግሎት ቴሌቪዥን ኤርትራ ዝተፈላለየ መደባት ሒዙ እዩ ቀሪቡ ዘሎ። ምሳና ውዒልኩም ከተምስዩ ከኣኒ ዕድሜና እዩ። ካብዚ ቀጺልና እምበኣር ዝተፈላለየ ትሕዝቶ ሓደ ብሓደ ከነስዕበልኩም ኢና። ሰላምታ። صباح الخير سمير. صباح الخير والورد والياسمين على كل مشاهدينا في كل مكان، مشاهدي الفضائية الإريترية في كل مكان. كل عام وأنتم بخير بمناسبة عيد الفصح المجيد، أعاده الله علينا عاما إثر آخر بالمزيد من الخير والبركات بإذن الله. التهنئة موصولة إلى كل الشعب الإريتري في الداخل والمهجر، وخاصة الإخوة المسيحيين، ونقول لهم كل عام وأنتم بخير. والتهنئة أيضا موصولة إلى كل شعوب العالم المحبة للأمن والسلام والاستقرار. مشاهدينا الكرام، سنكون معكم عبر أو مدار يوم كامل مع مختلف البرامج التي أعدت بمناسبة هذا العيد المبارك، وقتا ممتعا وعيدا سعيدا نتمناه لكم مع برامج عيد الفصح المجيد. سمير. ሕራይ እምበር ሱዓድ፣ መኽፈቲ መደብና ብቃለ ቡራኬ ክኸውን። ዝኸበርኩም ተኸታተልትና፣ ከምዚ ኣቐዲምና ዝሓበርናኩም፣ ሎሚ ዝተፈላለዩ ትሕዝቶ መደባት እዩ ክህልወና። ካብዚ ምቕጻል እምበኣር፣ ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ንምእመና ቃለ ቡራኬ ሂቦም ኣለዉ። ፈላሚ ትሕዝቶና እሱ እዩ ክኸውን። ምሳና ሓቢርኩም ክትውዕሉ ዕድሜና እዩ። مشاهدينا الكرام، نبدأ أولى فقرات برامجنا لهذا اليوم، أو أولى فقرات عيد الفصح المبارك، مع كلمة القداس سيقدمها لنا الأنبا لوقاس، ونتمنى لكم مكررا ومجددا عيد فصح مبارك لكل الشعب الإريتري في الداخل والمهجر، ووقتا ممتعا نتمناه لكم. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቃለ ቡራኬ። ክቡራን ህዝቢ እግዚኣብሔር፣ ኣብ ውሽጥን ኣብ ወጻእን እትርከቡ ህዝቢ ኤርትራ፣ ኣብ ሆስፒታል፣ ኣብ ማየ ጸሎት፣ ኣብ ተሃድሶ ዘለኹም፣ ኣብ ሕማም ዘለኹም ኩልኹም፣ ናብ ብርሃነ ትንሳኤ 2010 ግእዝ፣ 2018 ዓመተ ምህረት ፈረንጂ ኣብጽሓኩምን ኣብጽሓና። ርሑስ በዓለ ትንሳኤ ክገብረልና ቅዱስ ፈቃዱ ይኹን። ዝኸበርኩም ህዝበ እግዚኣብሔር፣ ጎይታናን መድሓኒናን ኢየሱስ ክርስቶስ ምእንታና ክብል ስቓይን መከራን ኣሕሊፉ፣ ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከሮ ሰብነቱ ጾሮ፣ ብቑስሉ ኢኹም ዝሓወኹም ይብለና ቀዳማይ ጴጥሮስ ምዕራፍ 2 ካብ ቁጽሪ 1። ስለ ዝበሎ፣ ብደም መስቀሉ ሰላም ምስ ገበረ ኸዓ፣ ነቲ ኣብ ምድሪ ዘሎን ኣብ ሰማያትን ዘሎ ንርእሱ ኣተዓረቆ ይብል ቆላሲስ 1:20። ድሕሪ ስቕለቱ ድማ ኣብ ከርሲ መቓብር ሰለስተ መዓልትን ሰለስተ ለይትን ሓዲሩ፣ ንኣና ትንሳኤ ህይወት ንኽህብ ካብ ምንታን ተፈልዩ ዝተስኣሉ ዕለት እዩ። ጎይታናን መድሓኒናን ኢየሱስ ክርስቶስ ትንሳኤ ስጋ፣ ትንሳኤ ህይወት ከም ዘለና ንኽምህረና እዩ። ካብ ሙታን ተፈልዩ ተንስአ፣ ወተንስአ እግዚኣብሔር ከመ ዘንቃህ እሙራን፣ ከም ዝጭድር ጅግና ተንሲኡ እዩ። በቲ ድሕሪ ተተኺሉ ዝነበረ መስቀሉ ገይሩ ድማ ንጸላኢ ንዲያብሎስ ሰዓሮ፣ ደምሰሶ። በዚ ድማ ካብ ኣቤል ጀሚሮም ክሳብ ዕለተ ዓርቢ ዝነበሩ ነፍሳት ኣቦታትናን ኣዴታትናን ብርሃን ለቢሶም፣ ብርሃን ተጓናጺፎም፣ ካብ መግዛእቲ ዲያብሎስ ናጽነት ወጺኦም፣ ሓርነት ረኺቦም፣ መንግስቲ ገነት ዝወረስሉ መዓልቲ ስለ ዝኾነ እዩ። ገብረ ሰላመ በመስቀሉ ለዘበሰማይ ወለዘበምድር። ኣብ መስቀል ተሰቒሉ ብደም መስቀሉ ሰላም ገበረ። ነቲ ኣብ ምድሪ ዘሎን ኣብ ሰማይን ዘሎ ዝበለ ኩሉ ድማ ምስ ገዛእ ርእሱ ኣተዓረቆ ይብለና ናይ ጴጥሮስ መልእኽቲ ቆላሲስ 1:20። ተፈሳሂነ ወተሃሰይነ ህየንተ መዋዕል ዘአሕመምኮነ፣ ብኩሉ ዘመን ህይወትና ፈጺምና ተሓጎስና ይብል መዝሙር 99:14፣ 90:14። እዚ ድማ ንኣቦታትና ኣብ መግዛእቲ ዲያብሎስ ነይሮም ናጻ ወጺኦም ገነት ዝኣተውሉ ቦታ፣ ገነት ዝኣተውሉ ዕለት ስለ ዝኾነ እዩ። ፋሲካ ማለት መሰጋገሪ ማለት እዩ። ድማ ካብ ሞት ናብ ህይወት ተሰጋገርናሉ እዩ። ስለዚ ህዝበ እስራኤል ድማ ገንሸል ሓሪዶም፣ ህዝበ እስራኤል ኣብ ዘጸኣት 12 ካብ 1 ከም ዝብለና፣ ገንሸል ሓሪዶም ፋሲካ ኣኽቢሮም ካብ መግዛእቲ ፈርዖን ናጻ ወጺኦም ሃገሮም ረኺቦም ናጽነቶም ተጓናጺፎም ብኽብሪ ይሕልዉን የብዕሉን የኽብሩን ከም ዘለዉ ንትውልደ ትውልዲ ይኹነልኩም ስለ ዝበሎም ትውልዲ ትውልዲ የኽብሩ ኣለዉ። ንሕና ድማ ህዝቢ ኤርትራ ድማ ልዕሊ 30 ዓመት ኣብ ደማዊ ኹናት ኣብ ሽግርን ኣብ መከራን ዝነበርና ናይ ሓድነት ደም ጀጋኑና ስውኣት ደቅናን ብሓይሊ ኣምላኽ ካልኣይ ብርሃነ ትንሳኤ ናጽነት ሃገርና ረኺብና ኢና። እንሆ ድማ ንመበል 28 ዓመት ሃገርና ክነኽብር ንዳሎ ኣለና። እዛ ደም ስውኣት ዝተረኽበት ሃገርና ኩልና ኤርትራውያን ነዛ ብዘይ ኣፈላላይ ዝረኸብናያ ናብ መንእሰይ ወለዶ ደቅና ከነመሓላልፋ እንተ ደኣ ክኢልና ናይ ብሓቂ ደም ስውኣትና ዓጾም ከሲሶም ደሞም ኣፍሲሶም ዝሃቡና ሃገር ከይተፈላለና ብፍቕርን ብሓድነትን ብምትሕግጋዝን እናበዓልና ብኽብሪ ክንሕልዋ ይግብኣና። በዓል ትንሳኤ ነብዕል ክንብል ከለና ከምቲ ቅዱሳት ጽሑፋትና ዝብሎ ኣቦታትና ከኽብርዎ ዝጸንሑ ክገብርዎ ዝጸንሑ ተሓባቢርካ ብዘይ ምፍልላይን ንጽጉማት ዘኽታማት ደቂ ስውኣት ረዳኢ ዘይብሎም ኣረጋውያን እሱራት ሕሙማት ብምርዳእ ከነብዕሎ ይግብኣና። እዚ እንተ ደኣ ጌርና ድማ ምድራውን ሰማያውን በረከት ኣሎና። እግዚኣብሔር ኣምላኽና ድማ ደስ ይብሎ እዩ እሞ ስለዚ ብኸምዚ ከነብዕሎ ይግብኣና። ትንሳኤከ ለእለ ኣመነ ብርሃነከ ፈኑ ዲቤነ እናበለት ቅድስት ቤተ ክርስቲያን ትጽልዮ ዘላ ጸሎት ድማ ኣምላከ ሰላም ናይ ጠልን ናይ በረከትን ዓመት ናይ ዝናምን ናይ በረከትን ክገብረልና ቅዱስ ፍቓዱ ይኹን። ኦ እግዚኦ ኣድህን ህዝበከ ወባርክ ርስተከ። ኦ እግዚኦ ኣድህን ህዝበከ ወባርክ ርስተከ። ኦ እግዚኦ ኣድህን ህዝበከ ወባርክ ርስተከ ረኣዮም ወኣሎም እስከ ለዓለም። ኣነ እግዚኣብሔር ሃገሩ ሰላሙ ይሃብና። ርሑስ በዓለ ትንሳኤ ይግበረልና። ቤት ጽሕፈት ቅዱስ ሲኖዶስ ኤርትራ።